በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰማዕት ቅዱስ አቢብ ዘተሰሜ ቡላ። ቅዱስ አቡነ አቢብ አቡ አብርሃም አዲዮ ሐሪክ ይባሉ። ጥቅምቲ ዕለት 25 ተወልደ። ዕለት 25 ጥቅምቲ ዓይረፈ። ቅዱሳን በዓላቶም ዝተወልድሉ ተአምራት ዝፈጸሙሉን ሓደ ክኸውን እንከሎ ናይ ጻድቅ እዚ ታሪክ ከዓ መጽሓፈ ስንክሳር ብሰፊዕ ተገሊጹ ኣሎ። ኣባ ቡላ ኣቦ ብዙሓት ኢሉ እግዚኣብሔር በዕሉ ኣቢብ ኢሉ ዝፀውዖ ምዃኑ ኣብ ላዕሊ ታሪኹ ከም ዝተገልጸ ዕለተ ልደቱን ዕረፍቱን ብ25 ጥቅምቲ እዩ። ሃገሩ ሮሜ ከባብሉ ፊ ዝበሃል እዩ። ወለዱ ዝነበረሉ ብግዜ መክሲሚያኖስ ንጉስ ኮይኑ ዓብ ስደት ስለ ዝነበረ ካብ ሃገር ናብ ሃገር ይኣድሙ ነበሩ። ኣብ ርእሲ እዚ ውላድ ስለ ዘይነበሮም እግዚኣብሔር ውላድ ንኽቦም ብጾምን ጸሎትን ይልምንዎ ነበሩ። እግዚኣብሔር ድማ ጸሎቶም ሰሚዑ ብሕልሚ መልኣኹሉ ኢኹ ሙሉእ ዘለላ ወይኒ ይህቦም። እዚ ቅዱስ ውላድ እዚ ምስ ተጸንሰ ኣብ ደጊኦም ዓብዪኦም በቖለ። ኣብቲ ቈጽሊ ገረብ ድማ ብቋንቋ ዕብራይስጥ ተጻሒፉ ተረኽበ። እቲ ጽሑፍ ከምዚ ይብል ነበረ። ኣባ ቡላ ኣገልጋሊ እግዚኣብሔር ቅዱስ ንኣምላኽ ያዕቆብ ኣብ ውሽጢ ጽዮን ዝነብር። እዚ ቅዱስ ውላድ ምስ ተወልደ ወለዱ ጥምቀት ክርስትና ከይሃብዎ ሓደ ዓመት ገበረ። ድሕርዚ ኣዴና ቅድስት ድንግል ማርያም ንኣልቢስትሪዮስ ሊቀጳጳሳት ናይ ሮሜ ናብ ቤት ኣብርሃም ኮይዱ ነዚ ህፃን ብስም ኣባ ቡላ ጥምቀት ክርስትና ክህቦ ኣዘዘቶ። ወለዱ ድማ ቡላ ኢሉ ኸጠምቆም ሰምዑ ኣዝዮም ተደነቑ። ምኽንያቱም መንፈስ ቅዱስ ዝኣንበር ንሳቶም ሲ ኣይነገርዎን። ኣብዚ እዋን እዚ ቅዳሴ ክጅመር ጸሎት ምስ ገበረ ህብስተ ቁርባንን ጽውዓ ወይንን ካብ ሰማይ ወሪዱ ንኹሎም ድማ ኣቐበሎም። ድሕሪ ዓመት እዚ ቅዱስ ህፃን እዚ ሓደ ኣብ ቅዱስ ሓደ ወልዲ ቅዱስ ሓደ መንፈስ ቅዱስ ኢሉ ኣመስገነ። ድሕሪ ነዊሕ መዋእል ወለዱ ብዕለት 17 ሕዳር ካብዚ ዓለም ተፈልዩ። ጸሎቶም በረኸቶም ምስ ኩላህና ህዝበ ክርስቲያን ይኹን። ህፃን ቡላ ወዲ 10 ዓመት ምስ ኮነ ካሓደ ንጉስ ምጣዖታት ስገዱ ዝብል ምስ ነገሰ ነዚ ሰሚዑ ኣባ ቡላ ናብቲ መኮንን ከይዱ ንዕኡን ንጣዖታቱን ጸረፎም። ነዚ ምስ ሰምዐ ወየ ከሓደ መኮንን ንእሽተይ ብምዃኑን ክሳዕ ክንደይ ከምዚ ኢሉ ከይፈርሀ ደፊሩ ኣብ ቅድሚ ኣማልኽተይን ጻረፍ ኢሉ ኣዝዩ ገረሞ። እንተኾነ ግና ኣዝዩ ስለ ዝተቆጠዐ ብሓፂን ክሽንክርዎ፣ ስጉኡ ክጨድዎ፣ ቆርበቱ ክቐልጥዎ፣ ኣይዳውን ኣጋሩን መጋዝ ክቆርፅዎ፣ ዝባኑ ክቐፅዕዎ፣ ናብ መንኮርኮር ከእትውዎ፣ ኣእትዮም ድማ ኣብ ማእከል ኩናት ሰይፎም ገይሮም ኣብቲ ሃገር ክዘርውዎ ኣዘዘ። እዚ ምስ ተፈጸመ ድማ ቅዱስ ሚካኤል መጺኡ ኣድሓኖ። ድሕሪዚ ዓመት እዚ እውን ከም እንደገና ካልእ ዓላዊ መኮንን ምስ መፀ ናብኡ ከይፈርሀ ንዕኡን ኣማልኽቱን ጸረፈ። እቲ መኮንን ተቆጢዑ ብዕለት 18 ማዝያ ርእሱ ብሰይፊ ቆረጾ። ከም እንደገና እውን ቅዱስ ሚካኤል ካብዚ ሞት እዚ ኣተንስኡ ሓድሽ ምዕራፍ ማለት እግዚኣብሔር ኣዝዩ ዝከኣዩ ኢሉ ልብሰ ምንኩስና ኣልቢሱ ቆቢዓ ኬማ ብምልክት መስቀል ሂቡ ተሳታፊ ናይ ቅዱሳን እውን ክትከውን ኢሉ ናብ ገዳም ወሰዶ። ኣብዚ እዋን እዚ ኣቡነ ኣቢብ
አብ ገረብ ተሰቂሉ ጠልጠልና በለዓቢ ገሊእና ፈጸመ ሕማምን ስቃየን ናይ ጎይታና መድሓንና ኢየሱስ ክርስቶስ ክዝክር ከሎ ድማ ካብቲ ገረብ ኩሉ ግዜ ይወድቕ ነበረ። ካብ ዕለታት ሓደ መዓልቲ ካብቲ ገረብ ምስ ፀደፈ ሰይጣን ኣዝዩ ስለ ዝቐንአ ንግዚኡ ቀተሎ። ጎይታና ኢየሱስ ክርስቶስ ድማ ንግዚኡ ከም ቅፅበት ዓይኒ መፂኡ ካብቲ ሞታ ተንስኦ። ከምዚ ድማ በሎ፣ ስምካ ኣባ ውላ ጥራይ ኣይኮነን ኣቦ ብዙሓት ክትከውን ስለ ዝኾንካ ኣብይብ ኢለካ ኣለኹ ኢሉ ጎይታናን ባዕሉ ሽም ኣውፃኣሉ። ኣባ ውላ ነዚ ሓድሽ ሽም ማለት ኣብይብ ዝብል ምስ ተቐበለ ካብቲ ሓጓስ ዝተላዕለ ገፁ ይፀፈ፣ ኣካላት ይቆራርፅ፣ ዝባኑ 200 ግዜ ይቐፅዕ ነበረ። በዚ ስራሕ እዚ 3 ግዜ ሞይቱ። ጎይታና ኢየሱስ ክርስቶስ ድማ ኣተንሶ። ባዕሉ ጎይታ እውን ካብ ኣዴና ቅድስት ድንግል ማርያም ብድንግልና ውላዱ ብኣዩት ከመይ ኢሉ ከም ዝተታሕዘን ሕማሙ ስቕለቱ ምስ ተራእዮ ከይበልዐን ከይሰተየን 42 መዓልታት ገበረ። ብጎድኑ ከይደቀሰ ድማ 67 ዓመታት ገበረ። ከምኡ ውን 12 ዓመትን 7 ወርሕን ክሳብ ሓንጎሉ ዝፈስስ ቁልቁል ኣፉ ተደፊኡ ይነብር ነበረ። ካብ ዕለታት ሓደ መዓልቲ ስቃይ ጎይታና ኣምላኽና መድሓንና ኢየሱስ ክርስቶስ ምዘከሮ ሰይፊ ተኺሉ ኣብ ቅድሚኡ ኣቒሙ ኣብ ርእሲኡ ወደቐ እሞ ሞተ። ድሕሪኡ እውን ኣዴና ቅድስት ድንግል ማርያም ምስ መላእኽቲ መፂያ ነቲ በድኑ ሰላም ለከ ኦ ፍቁር የበለቶ እሞ፣ እቲ በድኒ ድማ ከም ቃል ሰብ ሰላም ንዓኺ ኦ ንግስቲ ኩሉ ዓለም ክብል ተዛረበ። ድሕሪኡ በኢዳዋ ምስ ተንከየቶ ንግዚኡ ካብ ሞት ተንስአ። ቃል ኪዳን። ግዜ ዕረፍቲ ምስ ቀረበ ጎይታናን ኣምላኽና መድሓኒና ኢየሱስ ክርስቶስ ኣይዳው ኣኽሊላት ብዕንቁ ዝተሰርሐ ፍሉይ ናይ ብርሃን ኣልባስ ሒዙ ተራእየ። ከምዚ ድማ በሎ፣ ኣታ ፍቑር ወደይ ኣብይብ ንዓ ክሕጉሰካ እየ። ኣብቲ ናይ ዘለኣለም ዘይውዳእ ሓጎስ እናበለ ብርእሰይ ምሕለልካ ኣለኹ። ኩሉ ስምካ ዝፅውዕ ሓጢኣቱ ክግደፈሉ፣ ኩሉ ተስካርካ ዝገብር ወይ ንድኻ ዝረድእ ወይ ንዕሩቕ ክዳን ዝምፅውት ወይ ንጥሙይ ዘብልዕ ወይ ንፅሙእ ዘስዲ ወይ ንቤተ ክርስቲያን ዝሃንፅ ወይ ገድልኻ ዝፅሕፍ ወይ ዘንብቦ ወይ ሰምዖ ኣነ ክሳብ 10 ወለዶ ሓጢኣቱ ክሰርየሉ እየ ኢሉ ሓት ኣፉ ስዒሙ ብእንግድዕኡ ድማ ፀሮ ናብ ኣየር ድማ ኣዕርጎ። ነፍሱ ምስጋና መላእኽቲ ምስ ሰምዐት ካብ ስጋኣ ተፈልየት ናብ ሰማያዊት ኢየሩሳሌም ድማ ኣተወት። ጸሎቱን በረኸቱን ናይ ኣቦና ኣቡነ ኣቢብ ምስ ኩላና ህዝበ ክርስቲያን ይኹን ኣሜን። ተዘከረከ ክርስቶስ ስቃያት ኣቢብ ብዙሃ ወርህፀት ነፍሱ ፍሉሃ ኢታፅን ብየ ልብከ ርህሩሃ እስከ እትመየት መንገሌከ ጽንሃኒ ጸኒሃ እስመ እምህረ ተሞቱ ለሰብ ኣልወቱ ንስሃ። ስብሐት ለእግዚአብሔር ወላዲተ ድንግል ወለመስቀሉ ክቡር አሜን። Thank you.